ሰላም ክቡራት ሰማዕቲ፣ ሰላም ኣምላኽ ይብዝሓልኩም። ክብሪ እግዚኣብሔር ኣብ ልዕሊ ነፍሲ ወከፍና ይኹን። ካብ ዘለኣለም ንዘለኣለም ንኣምላኽና ክብሪ ይኹኖ። እምበኣር ከምቲ ልሙድ ናይ ሎሚ ኣገልግሎትና መንፈሳዊ ህይወትና ብዝምልከት በረኽትኻ መን ሒዝዎ ኣሎ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። መቸም ብተመሳሳሊ መንገዲ ከምዚ ዓይነት ትምህርቲ ሰሚዕና ኣለና። ግና ሃለዋትና ንምፍላጥ ዝኣክል ድማ ካብ ቃል ኣምላኽ ንትምህርትና ዝኸውን ካብ 2 ሳሙኤል ምዕራፍ 5 ጀሚርና በረኽትኻ መን ሒዝዎ ኣሎ ብዝብል ኣርእስቲ ክንምሃር ኢና። እስከ እግዚኣብሔር ክዛረበና ንጸሊ። ኣቦና ነመስግነካ በዛ ሰዓት እዚኣ እግዚኣብሔር ኣምላኸይ ክብርኻ እንሆ ኣብ ህይወትና ክግለጽ ነዚ ኢኻ ፈጢርካና እሞ መሳርሒኻ ኮይና ክንርከብ ክብርኻ ብኣይን ብኣሕዋተይን ሓሊፉ ንዓለም ክረአ እንሆ ክብረቱ ገለጸ ተባሂሉ ተጻሒፉሉ። ነቲ ማይ ናብ ወይኒ ምስ ለወጥካዮ ኣብ ቃና ናይ ዘገሊላ እዚ መጀመርታ ተኣምራቱ ክብረቱ ገለጸ ተባሂሉ ተጻሒፉሉ። እንሆ የሱስ ስጋ ለቢስካ ምስ መጻኻ ከምዚ ተባሂሉ ኣሎ፣ ቃል ስጋ ኾነ ጸጋን ሓቅን መሊእዎ ኸኣ ኣባና ሓደረ፣ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ረኤና ተባሂሉ ተጻሒፉ ኣሎ። ጎይታ ኣነን ኣሕዋተይን ንኽብርኻ ኢና ኣብዚ ምድሪ ዘለና እሞ ናይ ክብርኻ መግለጺ ኮይና ክንርከብሲ ብዘሎ እንትናና ክትቆጻጸር ንጽሊ። ኣእምሮና ንዓኻ ዝተገዝአ ክኸውን ንጽሊ። ጎይታ በረኽትና ክትሕዞ ንጽሊ ኣለና። እዚ መን ጽቡቕ ፍቓድካ ክትገብሮ ንጽሊ። ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚ ኣይትምሰልዋ ጽሑፍ እዩ እሞ መንፈስ ቅዱስ ዝለወጦ ኣእምሮ፣ መንፈስ ቅዱስ ዝተቋጻጸሮ ሓሳብ፣ መንፈስ ቅዱስ ዝተቋጻጸሮ ልቢ ክህልወና ከም ቃልካ ሎም ምሸት ክትምህረና ንጽሊ። ስለ ሰማዕካና ተመስገን ብሽም የሱስ ክርስቶስ ኣሜን። ስብሓት ንኣምላኽ ይኹን። በረኽትኻ መን ሒዝዎ ኣሎ ብዝብል ኣርእስቲ ካብ ናይ ዳዊት ህይወት ክንሪኦ ደስ ይብለኒ። ብሉይ ኪዳንን ሓድሽ ኪዳንን ብዛዕባ እዚ ብዝተፈላለየ መልክዕ ተዛሪቦም ኣለዉ። ከምቲ ትፈልጥዎ እግዚኣብሔር ንሰብ ዝፈጠሮ ኣእምርኡ፣ ልቡ፣ ሓሳቡ ኣብ ኢድ ኣምላኽ ወዲቑስ እግዚኣብሔር ሓሳቡ ዘተግብረሉ፣ ፍቓዱ ዝፍጽመሉ፣ ክብረቱ ዝገልጸሉ ኮይኑ እዩ ንሰብ ፈጢርዎ። ስለዚ ሰይጣን ቀዳማይ ዝገበሮ እንተ ደኣ ኣብ ሰብ በደልን ክፍኣትን ኣሎ እንተኾይኑ ኣእምሮ እዩ ተቆጻጺሩ። ንሄዋን ቅድም ኣእምሮኣ ምስ ሓበለ ሽዑ ኩልንትናኣ ተቆጻጺርዋ። ስምዒታ፣ ኣዒንታ፣ ኣካላታ ብምሉኡ ነቲ ሓሳብ ዲያብሎስ ከተግብር ተዋፊሩ ማለት እዩ። ቅድም እንታይ ገይሩ? ንሓሳባ እዩ ዘሪፍዎ፣ ንሓሳባ እዩ ማሪኽዎ፣ ንሓሳባ እዩ ሓቢልዎ። ስለዚ ሃዋርያ ጳውሎስ ኣብ 2 ቆሮንጦስ 11 ከምዚ ኢሉ ኣሎ፣ ከምቲ ተመን ብጉርሑ ንሄዋን ዘስሓታ እቲ ናብ ክርስቶስ ዝኸውን ገርህነትኩምን ንጽህናኹምን ከይጠፍእ እፈርህ ኣለኹ ይብለኒ። እስከ ከንብቦ 2 ቆሮንጦስ 11 ፍቕዲ 3 ከምዚ ኢሉ ኣሎ፣ ግናኸ ከምቲ ተመን ብጉርሑ ንሄዋን ዘስሓታ ከምኡ እውን ሓሳብኩም ካብቲ ናብ ክርስቶስ ዝኸውን ገርህነትን ንጽህናን ምናልባሽ ከይጠፍእ ወይ ከይባላሾ ፈርህ ኣለኹ ኢሉ። ሓሳብኩም ዝብል ቃል ኣብኡ ኣሎ። ሓሳብ ኣብ ርእሲ እዩ ዘሎ፣ ርእሲ ድማ ርእሲ ኩሉ እዩ። ሰብ ክትሪኦ ከለኻ እቲ ላዕለዋይ በሪኽ ናቱ ርእሱ እዩ። ስለዚ ኣምላኽ ርእስና ክቆጻጸር ይደሊ፣ ሰይጣን ድማ ርእስና ክቆጻጸር ይደሊ። ከምቲ ብዙሓት ሰበኽቲ ናይ እግዚኣብሔር ሰባት ዝብልዎ ኣእምሮ ዓውዲ ውግእ ናይ እግዚኣብሔርን ናይ ሰይጣንን እዩ ክብሉ ሰሚዕኩም ዘለኹም። The battlefield, the mind is a battlefield of God and of the devil. ኣእምሮና ሓሳብና ሲ ዓውዲ ውግእ ማለት እግዚኣብሔርን ሰይጣንን መን ሰዓረ ዝዋግኡሉ ስፍራ እዩ። ስለዚ ኣብዚ ሰይጣን ቅድም ነእምሮኣ እዩ ተቋጻጺሩ፣ ሓቢልዋ፣ ኣታሊልዋ። ሽዑ ብዘሎ ስምዒታ ድዩ፣ ዓይና ድዩ፣ ኣካላታ ድዩ፣ ብምሉኡ ነቲ ሓሳብ ዲያብሎስ ከተግብር ከሎ ንርኢ። እምበኣር ናብ ክርስቶስ ዝመጸ ዘበለ፣ ብክርስቶስ ዝኣመነ ዘበለ፣ እግዚኣብሔር መንፈሱ ማሕደሪኡ ክኸውን ምስ ገበሮ፣ ኣምላኽ ኣብ መንፈስ ሰብ ምስ ሓደረ፣ እቲ ቀዳማይ ተግባሩ ንሓሳቡ እናተቖጻጸረ፣ ንሓሳቡ እናገዝአ፣ ንሓሳቡ እናማረኸ እዩ ዝኸይድ። ብዘሎ ኣእምሮ፣ ብዘሎ ሓሳብ ንእግዚኣብሔር፣ ንክርስቶስ፣ ንመንፈስ ቅዱስ እናተገዝአ ብዝኸዶ መጠን፣ ኣካላትና ድማ ብኡ ይጸድቕን ይቕደስን፣ ንጽድቅን ንናይ ቅድስናን ኣገልግሎት ከኣ ከገልግል ንሪኦ። ስምዒትኩም ኣብ ሓሳባትኩም ተጠርነፈ እዩ። ተግባራትኩም ኣብ ሓሳባትኩም ተጠርነፈ እዩ። ቃላትኩም ኣብ ሓሳባትኩም ዝተቖነነ እዩ ወይ ዝተኣስረ እዩ። ስለዚ እግዚኣብሔር ኣእምሮና ክሕዝ እዩ ዝደሊ። ናይ ሮሜ ምዕራፍ 12 ኩላኻትኩም ሰሚዕኩምዎ ኣለኹም እዚ ትምህርቲ እዚ። እምበኣርሲ ኢሉ ጎይታ ኩሉ ናይ ምድሓን ተግባሩ ኣባና ምስ ፈጸመ፣ ተሪፉ ዘሎ ንሱ ነቲ ዘድሓኖ ህይወትና፣ መንፈስናን ነፍስናን ስጋናን ተመሊስና ብዋጋ በቲ ክቡር ደሙ ዓዲግዎ እዩ እሞ፣ ንእግዚኣብሔር ኣሕሊፍና ክጥቀመሉ ክንህቦ ከለና፣ ሽዑ እግዚኣብሔር ነቲ ኣካላትና ብምሉኡ ክጥቀመሉ ይጅምር። ከምዚ ድማ ይብል፣ እምበኣርሲ ኣሕዋተየ ኢሉ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርቦ ብምሕረት ኣምላኽ እምዕደኩም ኣለኹ። ምሕረት ዝሕወሶ ዘሎ ስለምንታይ እዩ? ምሉኣት ስለ ዘይኮንና። ኣብዚ መዋቲ ስጋና ስጋዕ ዝሰፈርና እዋን ምልኣት ስለ ዘይብሉ፣ ብምሕረት እዩ እግዚኣብሔር ብኣና ዝጥቀም ወይ ድማ ኣገልግሎቱ ዝፍጽም። ስለዚ ንስጋኹም ህያው ቅዱስ ንኣምላኽ ባህ ዘብል። ከመይ ገይረ ኣነ ነዚ መዋቲ ስጋይ ህያው ዝገብሮ? ብእምነት እየ ህያው ዝገብሮ። ምኽንያቱ ኣብ ሮሜ ምዕራፍ 6 ቁጽሪ 10፣ 11 ምስዚ ሮሜ 12 ቁጽሪ 1 ተመሳሳሊ እዩ። ሮሜ 6 እንድሕሪ ርኢናዮ ቁጽሪ 10፣ 11 ከምዚ ይብል። ማለት ኢሉ፣ ካብ 8 ዶ ከንብቦ? እቲ ካብ ምዉታት ተንስአ ክርስቶስ ኢሉ፣ መሊሱ ከም ዘይመውት፣ ሞት እውን ኣብኡ ከም ዘይመልኽ ፈሊጥና፣ ንሕና ምስ ክርስቶስ ካብ ሞትናስ፣ ምስኡ ድማ ብህይወት ከም እንነብር ንኣምን ኣሎና ማለት እዩ። ስለዚ ስጋና ህያው ጌርና ብእምነት ኢና ብክርስቶስ ተቐቢልናዮ። ክርስቶስ ክመውት ከሎ ምስኡ ሞይትና እንተ ደኣ ኮይና፣ ክርስቶስ ክትንስእ ከሎ ኸኣ ምስኡ ተንሲእና ኢና እሞ ህያዋን ኢና። ስለዚ ማለት ሞቱ ሓንሳእ ንኹሉ ግዜ ካብ ሓጢኣት እዩ ዝሞተ፣ ህይወቱ ግና ንኣምላኽ እዩ ዝነብር ኢሉ። ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም። እታ ብ ትብል ኣብ እያ ክትርጎም ጽቡቕ። In Christ፣ ኣብ ክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ ኢሉ። ስለዚ ብእምነት ህያዋን ኮይንና ኢና። ስለዚ ንስጋና ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርና ነቕርበሉ ንኣምላኽ። እንካ በል ጎይታ፣ ተጠቐመሉ ኢልና ሓንሳእ ንሓዋሩ ርእስና ንህቦ እሞ፣ ከምቲ ኣካላትና ሰይጣን ብሓሳብና ኣቢሉ ንስምዒትና እናቐስቀሰ፣ ንኣካላትና እናዋፈረ፣ ንዓመጻ ዝጥቀመሉ ዝነበረ፣ እግዚኣብሔር ከኣ ሕጂ ርእስና ምስ ሃብናዮ፣ ከምቲ ኣካላትና ንኣጽዋር ዓመጻ ሓጢኣት ዝጥቀመሉ ዝነበረ ሰይጣን፣ እግዚኣብሔር ድማ ንኣጽዋር ጽድቂ፣ ብክርስቶስ ዝጸደቐ መንፈስ፣ ብክርስቶስ ዝተቐደሰ፣ ብደሙ ዝደሓነ ህይወት ሒዝና፣ እንካ ጎይታ ተጠቐመሉ፣ ከም ድላይካ ግበሮ ኢልና ክንቦ ከለና እግዚኣብሔር ይጥቀመልና። ስለዚ ቀዳማይ እግዚኣብሔር ኣብ ህይወትና ዝቆጻጸሮ በሪኽ ንሱ ኣእምሮና ወይ ርእስና እዩ። ስለዚ ኣብ ሮሜ ቅድሚ ምኻድና ነዚ ናይ ሮሜ 6ይ ምዕራፍ እሞ ክቕጽሎ ከምዚ ኢሉ፣ እምበኣርሲ ንትምኒቱ ከይትእዘዙ ኣብዚ መዋቲ ስጋኹም ሓጢኣት ኣይንገስ ኢሉ። ህያዋን ኢና ክብለና ጸኒሑስ ኣብዚ መዋቲ ስጋኹም። ስለዚ ብምሕረት ኣምላኽ እምዕደኩም ኣለኹ ክብል ከሎ መዋቲ ስጋ ሒዝና ስለ ዘለና እዩ። ግን ሓጢኣት ኣይንገስ። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ እሞ ከም ሞይቶም ዝተንስኡ፣ ትርእይዋ ዘለኹም፣ ህያዋን ከም ዝኾኑ ማለት እዩ። ከም ሞይቶም ተንስኡ፣ ርእስኹም ንኣምላኽ ወፍዩ ወይ ድማ ኣቕርቡ። ህያውን ቅዱስን መስዋእቲ ጌርኩም ኣቕርቡ ወይ ወፍዩ። ክልቲኡ ሓደ እዩ። ርእስኹም ንኣምላኽ ወፍዩ እምበር ንኣካላትኩም ኣጽዋር ዓመጻ ንሓጢኣት ኣይትግበርዎ። ንኣካላትኩምሲ ኣጽዋር ጽድቂ ንኣምላኽ ደኣ ግበርዎ። እዚ ናተይ ናትኩምን ምርጫ እዩ። ኣምላኽ ብህይወትና ክጥቀም እንተ ደኣ ኮይኑ፣ ስለዚ በረኽትታትና ቅድም ክተሓዝ ኣለዎ። እስኪ ብናይ ዳዊት ህይወት ናይ ደቂ እስራኤል ካብ ብሉይ ኪዳን መብርሂ ክኾነና ነዚ ናይ ሓድሽ ኪዳን መልእኽቲ ካብ 2ይ ሳሙኤል ምዕራፍ 5 ከንብበልኩም። ኣብ 2ይ ሳሙኤል ምዕራፍ 5 እንድሕር ርኢኹም በረኽቲ፣ መጀመርያ በረኽቲ ዳዊት ምስ ነገሰ ዝሓዞ በረኽቲ ኣየናይ በረኽቲ እዩ? እቲ ኣብ የሩሳሌም ዝነበረ ይቡሳውያን ዝሓዝዎ ከተማ ይቡስ ተባሂሉ ዝነበረ። ብዘመን ሳኦል፣ ሳኦል ቅድሚ ሕጂ እውን ተዛሪበሉ ኣለኹ፣ ሓሳቡ ንኣምላኽ ዘየግዝአ፣ ፍቓዱ ንኣምላኽ ዘየግዝአ፣ ብመንገዱ ዝኸይድ፣ ግና እግዚኣብሔር ይኸውን ይጠቅም እዩ ኢሉ ንደቂ እስራኤል ዝሃቦም እዩ። ግን ካብ ሰብ እዩ እቲ ሕቶ ናብ እግዚኣብሔር ቀሪቡ፣ እግዚኣብሔር ዝሃቦም ኣይነበረን። ከምቲ ኣብ ዙርያና ዘለዉ ነጋውስ ዘለዎም ሃገራት፣ ከምኡ ድማ ንጉስ ኣንግሰልና ኢሎም ካብቶም ኣብ ዙርያና ዘለዉ ካብ ዓለም ንዕኦም ርእዮም ብኡ መልክዕ ንዓና እውን የድልየና ኢሎም። ጎይታ ድማ ካብ ስጋ ዝተሓተ ናይ ስጋ ክህቦም ከሎ ንርኢ። ስለዚ እዚ ሰብ እዚ ኣእምርኡ ንኣምላኽ፣ ልቡ ንኣምላኽ ዘየግዝአ ስለ ዝነበረ፣ ኣብ ቃል እግዚኣብሔር ከም ድላዩ ዝኸይድ፣ ንሓሳብ ኣምላኽ ዘይግዛእ፣ ብፍቓዱ ዝመላለስ ዓመፀኛ ስለ ዝኾነ እግዚኣብሔር ስዒርዎ። ዳዊት ምስ ነገሰ ግና፣ ዳዊት ምስ ተሸመ ግና፣ ቀዳማይ ዝገበሮ ነገር ክነግረኩም ዶ? ቀዳማይ ዝገበሮ ነገር በረኽቲ እዩ ክሕዝ ጀሚሩ። ናይ በረኽቲ? 5ይ ምዕራፍ 2ይ ሳሙኤል ኣንብብዎ። ጽቡቕ ጌርኩም ኣንብብዎ። እዚ ምሳሌያዊ ሓቂ እዩ። እዚ እንተ ደኣ በሪህልኩም፣ ለይትን መዓልትን ኣእምሮኹም ንእግዚኣብሔር ከተግዝእዎ፣ ንቓላቱ፣ ንሓሳቡ ክትግዝኡ ፍቓደኛታት ኣብ ዝኾንኩምሉ እዋን፣ እግዚኣብሔር መንግስቱ ኣብ ህይወትኩም እናገዝአት እናስፋሕፍሐት ትኸይድ። መንግስቱ ድማ ብመንፈስ ቅዱስ እያ እትገዝእ እሞ፣ መንፈስ ቅዱስ ኣካላትና ብምሉኡ ክገዝኦ ይጅምር ማለት እዩ። ስለዚ ኣተሓሳስባኹም ኣተሓሳስባ ዓለም እንተ ደኣ ኮይኑ፣ ኣተሓሳስባኹም ናይ ስጋ እንተ ደኣ ኮይኑ፣ ብትምኒት ስጋኹም ትመላለሱ እንተኾንኩም፣ ግዝኣት ኣምላኽ ኣብ ህይወትኩም ሒደትን ጸቢብን ይኸውን ማለት እዩ። እስከ ናብ ዳዊት ኣብነታዊ ትምህርቲ ክንረኽበሉ፣ ኣብ 2ይ ሳሙኤል 5ይ ምዕራፍ ደቂ እስራኤል ንዳዊት መሰንገስዎ፣ ቀዳማይ ዝገበሮ ነገር እንታይ ድዩ? ቁጽሪ 6፣ ንጉስን ሰቡን ድማ ናብ የሩሳሌም ነቶም ኣብቲ ሃገር ዝነበሩ ይቡሳውያን ክዋግኡ ኸዱ ይብለና። እዞም ይቡሳውያን ንነዊሕ ዘመን ዘልቅቖም ስኢኖም ኣብቲ በረኽቲ ናይ የሩሳሌም ከተማ እቲ ዝለዓለ ስፍራ ዝሓዙ እዮም። ስለዚ ካብኡ ረስሓቶምን ጎድፎምን ጸርፎምን ንዕቀቶምን ናብ ታሕቲ ገጹ ይወርድ ነበረ። ስምዑ፣ ኣብ መዝሙር ዳዊት 133 ዘይቲ፣ እቲ ክቡር ዘይቲ ካበይ እዩ ተበጊሱ? ካብ ርእሲ ኣሮን። ብጸጉሩ ብጭሕሙ ኣቢሉ ናብ ዘፈር ክዳኑ እዩ ዝወርድ። ጠሊ ሄርሞን ከኣ ካብቲ በሪኽ ናብ ታሕቲ ገጹ ይወርድ እሞ፣ ብዙሕ ማያት ኣብ ትሕቲ ሄርሞን ኣኽራን ብዙሕ ጀራዲን ኣታኽልቲ ኣሎ። ካበይ ዝመጸ? ካብቲ በረኽቲ። በረኽቲ እዩ ቅድም ኣምላኽ ዝሕዝ። ኣተሓሳስባና እዩ ቅድም ኣምላኽ ዝቆጻጸር። ልብና እዩ ቅድም ኣምላኽ ዝሕዝ። ስለዚ ኣብ መጽሓፍ መሳፍንቲ እንድሕር ኣንቢብኩም፣ ቀዳማይ ምዕራፍ፣ ካልኣይ ምዕራፍ፣ ነቶም ይቡሳውያን ግና ከልቅቕዎም ኣይከኣሉን። ኣበይ ዝነበሩ? ኣብ በረኽቲ። መጽሓፍ መሳፍንቲ ምዕራፍ 1 ካብ ቁጽሪ 17፣ ይሁዳ እቲ ቀዳማይ ክመርሕ እግዚኣብሔር ዝሃቦ ሰብ፣ ንሱ ምስ ስምዖን ኮይኑ ክዋግኦም ምስ ከደ፣ ቁጽሪ 19፣ እግዚኣብሔር ምስ ይሁዳ ነበረ እሞ፣ ነቶም ኣብ ከረን ዝነበሩ ኣልቀቖም፣ ነቶም ኣብ ለሰ ዝነብሩ ግና ሰረገላታት ሓጺን ነበሮም እሞ፣ ከልቅቖም ኣይከኣለን። ንካሌብ ድማ ከምቲ ሙሴ እተኣዘዞ ኬብሮን ሃብዎ። ንሱ ኸኣ ንሰለስቲኦም ደቂ ዓናቅ ካብኦም ኣልቀቖም ምስ በለ፣ ቁጽሪ 21፣ ነቶም ኣብ የሩሳሌም ዝነብሩ ይቡሳውያን ግና ደቂ ብንያም ኣየልቀቕዎምን እሞ፣ ነቶም ይቡሳውያን ክሳዕ ሎሚ ምስ ደቂ ብንያም ኣብ የሩሳሌም ኣለዉ ይብለና። እዚ ምሳሌያዊ ኣብነት እዚ እንተ ደኣ ርኢኹሞ፣ እታ ምድሪ ወሪሶማ ዘለዉ ንሕና ህይወትና እያ ትምልከት፣ ኣካላትና እያ ትምስል። ስለዚ እግዚኣብሔር ኣብ ህይወትና ክገዝእ እንተ ደኣ ኮይኑ፣ በረኽትና ክሕዝ ኣለዎ። ሓይሊ ናይ መንፈስ ቅዱስ እዩ ኸኣ ነዚ ዘኽእለና። ብናይ መንፈስ ቅዱስ ሓይሊ ኢና ንልወጥ። ብምሕዳስ ሓሳብኩም ተለወጡ ክብል ከሎ፣ ባዕልኹም ርእስኹም ለውጡ ማለት ኣይኮነን። ተለወጡ ማለት ተገባሪ እዩ ዘመልክት። ስለዚ መንፈስ ቅዱስ እዩ ኣባና ክገዝእ ምስ ጀመረ፣ ነቲ ሓሳብ ስጋ ብመንፈስ ቅዱስ ክንቀትሎ እንጅምር። ሮሜ ምዕራፍ 8 ቁጽሪ 12ን 13፣ ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም ይብለና። እቲ ሓሳብ ስጋ፣ እቲ ንሱ ግብሪ ስጋ እዩ እሞ፣ ካብቲ ሓሳብ ስጋ ግብሪ ስጋ ይወጽእ እሞ፣ ነቲ ሓሳብ ስጋ፣ ነቲ ሓሳብ ብመንፈስ ቅዱስ ተደጊፍና፣ ብክእለት ኣምላኽ፣ ብጸጋ ኣምላኽ እንተ ደኣ ስዒርናዮ፣ ንኣምላኽ ክንእዘዝ ፍቓደኛታት እንተኾይንና፣ በረኽትና ምስ ሓዘ፣ እግዚኣብሔር ንኹልንትናና እናወረሰ ይመጽእ ማለት እዩ። እምበኣር፣ ኣብ ካልኣይ ሳሙኤል ሓምሻይ ምዕራፍ ክምለስ፣ ንጉስን ሰቡን ድማ ናብ የሩሳሌም፣ ናብቲ ኣብ ሃገር ዝነብሩ ይቡሳውያን ክዋግኡ ኸዱ። ንሳቶም ንዳዊት፣ "ናብዚስ ኣይትኣቱን ኢኻ" ክብልዎ ከለዉ ንርኢ። ዳዊት ግና ንእምባ ጽዮን፣ ንሳ ከተማ ዳዊት፣ ሓዛ። እግዚኣብሔር ተመስገነ ይኹን። ስለዚ ናይ ኣምላኽ ሰብ እንተ ደኣ ኾይንካ፣ ናይ ኣምላኽ ሰብ እንተ ደኣ ኾንኪ፣ ንኣምላኽ ክትግዛእ እንተ ደኣ ከም ፍቓዱ ክትነብር ዝደሊ ኮይነ፣ ትደልዩ ኾንኪ፣ ትደሊ ኾንካ፣ መጀመርያ ክትገብሮ ዘለካ ርእስኻ ንኣምላኽ ምግዛእ እዩ። ርእስኻ ንኣምላኽ፣ ሓሳብካ ንኣምላኽ፣ ፍቓድካ ንኣምላኽ ከተግዝእ እንተ ደኣ ጀሚርካ፣ ሽዑ እግዚኣብሔር ዶባትካ ከስፍሕ ይጅምር። ናይ ዶብ፣ ናይ ኣገልግሎት ዶብ ኣይኮንኩን ዝብል ዘለኹ። ናይ ስብከት ዶብ ኣይኮንኩን ዝብል ዘለኹ። ናይ መዝሙር ዶብ ኣይኮንኩን ዝብል ዘለኹ። ናይ ህይወት ዶብ ኣብ ህይወትና እግዚኣብሔር ከስፋሕፍሕ ይጅምር። ስለዚ ንእምባ ጽዮን፣ ንሳ ከተማ ዳዊት ምስ ሓዛ፣ እዛ ከተማ ይቡስ ትበሃል ዝነበረት ከተማ ዳዊት ተባሂላ። ከተማ ዳዊት ምስ ተባህለት ድማ ኣብ መጨረሽታ ከተማ ኣምላኽ ተባሂላ። ጎይታ ካብቲ ናይ ሰይጣን መግዛእቲ ኣብ ሓሳባትና ዝዓዪ ዝነበረ ሓለቓ ስልጣን ኣየር መስ ኣናገፈና፣ ንሕና ሓራ መስ ኣውጽኣና ወዲ ኣምላኽ ሓራ ወጺና ማለት እዩ። ስለዚ ተረኪብናያ ንርእስና እሞ ከተማ ዳዊት ናይ ዳዊት ትኸውን ማለት እዩ። ዳዊት ብእምነቱ ስለ ዝሰዓራ፣ ጎይታ ግን ብፍታው ፍቓድና ርእስና ክንህቦ እዩ ዝደሊ እሞ፣ ስለዚ ኣብ ሮሜ ሻድሻይ ምዕራፍ ወፍዩ ዝብለና። ስለዚ ኣብ ሮሜ 12 ምዕራፍ ከም መስዋእቲ ጌርኩም ኣቕርቡ ዝብለና። ብግዲ ኣይኮነን። ስለዚ እታ ከተማ ዳዊት ከተማ ኣምላኽ ተባሂላ ተጸዊዓ ኣላ። ኣብ መዝሙር ዳዊት እንተንቢብኩሞ፣ ኣቲ ከተማ ኣምላኽ ኢልዋ ኣሎ። እምባ ጽዮን ከተማ ኣምላኽ ተባሂላ ኣብ መዝሙራት ብዙሕ ግዜ ተደጋጊማ ኣላ። ስለዚ እዚ ዳዊት እዚ ኣብኣ ንእግዚኣብሔር ቤት መቕደስ ከም ዝሰርሐ ኣብ መጽሓፍ ቅዱስ ንርኢ። ኣብ ካልኣይ ዜና መዋእል እንተ ደኣ ኣንቢብናዮ፣ ካልኣይ ዜና መዋእል ምዕራፍ 21 በቲ ትዕቢቱ ሰራዊት ምስ ቆጸረ፣ መልኣኽ እግዚኣብሔር ድማ 70,000 ምስ ቀተለ፣ ወእግዚኣብሔር ኣነ እየ በዲለ፣ ተናባጊዕ እንታይ ገይረ ምስ በለ፣ እግዚኣብሔር ድማ ይቕረ ክብለሉ መስዋእቲ ክገብር ናብ ዓውዲ ምስ ከደ፣ ኣብኡ ምሕራር መስዋእቲ ምስ ገበረ ከምዚ ይብል፣ ግናኸ ዳዊት ብዛዕባ እታ ሴፍ መልኣኽ እግዚኣብሔር ስለ ዝፈርሀ ንኣምላኽ ክደልዮ ኢሉ ናብ ጊብዖ ኣብ ቅድሚኡ ናብ ዘላ ኣይከደን ይብለና። ምዕራፍ 22 ቁጽሪ 1 ውርድ ኢልና ሽዑ እንታይ ይብል? ዳዊት ከኣ ቤት እግዚኣብሔር ኣብዚ ትኹን፣ ንእስራኤል መሰውኢ፣ ንዝሓርር መስዋእቲ ድማ ኣብኡ ይኹን በለ። ስለዚ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ክብለና ከሎ እግዚኣብሔር ቤቱ ኣባና ክሰርሕ ማለት እዩ። ስለዚ እዛ ቦታ እዚኣ፣ ዳዊት መስዋእቲ ገይሩ ካብቲ መዓት ዝተዓረቐላ፣ ናይ ኦርናን ዓውዲ ተባሂላ ዘላ ኣብቲ ምዕራፍ 21 መወዳእታ እንተ ደኣ ኣንቢብኩሞ ኣረኪብዋ። ንመን? ቤት ኣምላኽ፣ ቤት መቕደስ መታን ክስርሓላ። እግዚኣብሔር ተመስገነ ይኹን። እዛ ቦታ እዚኣ ኣብርሃም ንወዱ ንይስሐቅ ዝሰዋኣላ ስፍራ እያ። ስለዚ እዛ ቤት መቕደስ ተሰሪሓትሉ ዘላ ክርስቶስ ተሰዋኣላ ስፍራ እያ። ክርስቶስ ዝሞተላ ስፍራ እያ። ኣብ ኣፍ ከተማ መከራ ጸጊቡ እዩ እሞ፣ ስለዚ ንሕና ድማ ፍቓዱ ንኽንገብር ደድሕሪኡ ንስዕብ እንተ ደኣ ኮይንና፣ ጎይታ ክጥቀመልና፣ ኣብ ህይወትና ድማ እናስፋሕፍሐ ብመንፈስ ቅዱስ ክኸይድ ርእስና ንህቦ ማለት እዩ። ካብዛ መዓልቲ እዚኣ ነዛ ከተማ፣ ነዛ ኸረን ጽዮን፣ ነዛ ከተማ ዳዊት ምስ ሓዛ፣ ኣስተውዕሉ፣ ምስ ሓዛ ዳዊት፣ ብድሕሪኡ እግዚኣብሔር ድል ኣብ ርእሲ ድል ክህቦ ከሎ ንርኢ። ካልኣይ ሳሙኤል 5ይ ምዕራፍ ቁጽሪ 9፣ ዳዊት ከኣ ኣብ እምባ ተቐመጠ እሞ ከተማ ዳዊት ኣውጽኣላ ይብለና። እታ ከተማ ኣምላኽ ዝተባህለት ጽንሕ ኢላ። ዳዊት ድማ ካብ ሚሎ ሒዙ ብዙርያኣን ብውሽጣን ነደቓ። ዳዊት ከኣ እግዚኣብሔር ኣምላኽ ሰራዊት ምስኡ ነበረ እሞ እናዓበየ ከደ። እግዚኣብሔር ተመስገነ ይኹን። እሞ ኣብዚ እንተ ደኣ ኣስተውዒልኩምሲ፣ እታ በራኽ ንእግዚኣብሔር መሰረከባ ማለት ሒዝዋ ቅድም፣ ድሓር ድማ መሰረከባ። ኣብ ምዕራፍ 6 ስግር ኢልኩም እንታይ ትርእዩ ሽዑ? ዳዊት ድማ መሊሱ ነቶም ኣብ እስራኤል እተሓርዩ ኹሎም 30,000 ሰብኣይ ኣከቦም እሞ፣ ዳዊት ከኣ ተንሲኡ ምስቲ ምስኡ ዝነበረ ኩሉ ህዝቢ ነቲ ብስም እቲ ኣብ ልዕሊ ኪሩቤል ዝነብር እግዚኣብሔር ጎይታ ሰራዊት እተጸውዓሉ ታቦት ኣምላኽ ካብ በዓለ ይሁዳ ከደይቦ ከደ። ናበይ? ናብዛ ከተማ ኣምላኽ ክትከውን ዝሃነጻ ዝኸበባ ቦታ። ስለዚ እቲ ቀዳማይ ስጉምቲ በሪኽ ምሓዝ፣ ካልኣይ ስጉምቲ ቤት መቕደስ ክሰርሕ ታቦት እግዚኣብሔር ከምጽኦ ከሎ ንርኢ። ታቦት እግዚኣብሔር ስም እግዚኣብሔርን መንፈስ ቅዱስን ዝውክል እዩ እሞ፣ ንመንፈስ ቅዱስ ርእሱ ክህብ ከሎ ከም ማለት እዩ። ብድሕሪኡ ሳልሳይ ስጉምቲ ደኣ እንታይ ንርኢ? ኣብ ምዕራፍ 8፣ ድሕሪ እዚ ኸኣ ኮነ፣ ዳዊት ንፍልስጤማውያን ሰዓሮምን ኣጥቅዖምን ይብለና። ልጓም ርእሲ ከተማኦም ድማ ካብ ኢድ ፍልስጤማውያን ወሰደ። ንሞኣባውያን ሰዓሮም፣ ኣብ ምድሪ በጥ ኣቢሉ ድማ ብገመድ ሰፈሮም እሞ ኣንበርከኾም። ቁጽሪ 3፣ ዳዊት ከኣ ነቲ ኣብ ርባ ኤፍራጥስ ዝነበረ ግዝኣቱ ከምልስ ኢሉ ክኸይድ ከሎ፣ ንሃዳድ ኤዘር ወዲ ሬሆብ ንጉስ ጾባ ሰዓሮ። ሰዓሮ ጥራይ ኢና ንረክብ። ቁጽሪ 5፣ እቶም ናይ ደማስቆ ሶርያውያን ከኣ ንሃዳድ ኤዘር ንጉስ ጾባ ኪረድኡ ኢሎም ምስ መጹ፣ ዳዊት ካብቶም ሶርያውያን 22,000 ሰብኣይ ቀተለ። እግዚኣብሔር ድማ ንዳዊት ኣብ ዝኸዶ ዘበለ ድል ሃቦ። ቁጽሪ 9፣ ቶዓ ንጉስ ሓማት ድማ ዳዊት ንብዘሎ ሰራዊት ሃዳድ ኤዘር ከም ዝሰዓሮ ምስ ሰምዐ እናበለ ንርኢ። ቁጽሪ 13 ኸ፣ ዳዊት ድማ ንሶርያውያን ስዒሩ ምስ ተመልሰ፣ ኣብ ለሰ ጨው 18,000 ምስ ቀተለ ስም ረኸበ። ኣብ ኤዶም ከኣ ሓለውቲ ኣቐመጠ። ኣብ ብዘላ ኤዶም ሓለውቲ ኣቐመጠ። ኩሎም ኤዶማውያን ከኣ ገላው ዳዊት ኮኑ። ንዳዊት ኣብ ዝኸዶ ዘበለ እግዚኣብሔር ድል ሃቦ። ክብሪ ንኣምላኽ። ስለዚ ድል ኣብ ርእሲ ድል፣ ድል ኣብ ርእሲ ድል። ስለምንታይ? እቲ በሪኽ ስለ እተታሕዘ። ሎሚ በረኽትና መን ሒዝዎ ኣሎ? ኣተሓሳስባኹም ካብ ዕለት ናብ ዕለት ይልወጥ ደሎ? ክልወጥ ከኣ ንመንፈስ ቅዱስ ክትግዝኡ ርእስኹም ሂብኩሞ ዶ? ርእሰይ ሂበዮ ዶ? እግዚኣብሔር ተመስገነ ይኹን። እቲ በሪኽ እንተተታሒዙ ብዘሎ እቲ ካልእ ድማ ትሑዝ ይኸውን ማለት እዩ። እምበኣር ዳዊት ዝኸም ልበይ ዝተባህለ፣ ፍቓደይ ዝገብር ዝኸም ልበይ ዝተባህለ፣ ንፍቓዱ ርእሱ መሰግዘእሲ ካብታ መዓልቲ እቲኣ ዶብ እናሰፍሐ ኸይዱ። ትፈልጡ ዲኹም? ከም ብዘመን ዳዊት ዶብ እስራኤል ሰፊሑ ኣይፈልጥን። ድሓር ግና እግዚኣብሔር ብሰሎሞን ምስ ጓሃየ፣ ነታ መንግስቲ ኣብ ክልተ ድማ ምስ ተመቕለት፣ የሮብዓምን ሮብዓምን ድማ ምስ ሓዝዎ፣ ሮብዓም ታሕተዋይ ወገን ናይ ይሁዳን ቢንያምን፣ እቶም 10 ነገድ ድማ የሮብዓም ምስ ተማቐልዎ፣ ትፈልጡ ዲኹም ኣብ ነገስቲ እንታይ ከም ዝብል? እግዚኣብሔር ንእስራኤል ክቑርምማ ጀመረ ይብለና። ዶብ እግዚኣብሔር ኣብ ህይወትና ከመይ ኣሎ? ይሰፍሕ ዘሎ ካብ ዕለት ናብ ዕለት ይገዝኣና ዘሎ እግዚኣብሔር? ከምኡ እንተ ደኣ ኮይኑ ርእስና በረኽትና ተታሒዙ ኣሎ ማለት እዩ። እግዚኣብሔር ተመስገን ይኹን። እምበኣር እዛ ጥቕሲ እዚኣ ኣንቢበ ክውድእ። ኣብ ምሳሌ 21 ቁጽሪ 22 ከምዚ ይብል፣ ጥበበኛ ሰብ ናብ ከተማ ሓያላት ይድይብ፣ ንሓይሊ እምንቶኣ ኸኣ የፍርሶ። ስለዚ ጥበበኛ ሰብ በሪኽ እዩ ዝሕዝ ቅድም። በሪኽ ምስ ሓዘ ኩሉ ኣብ ቁጽጽሩ ስለ ዝኸውን። እዚ ብሳይንስን ብፖለቲካን ፍሉጥ እዩ። እምበኣር በረኽትና እግዚኣብሔር ይደልዮ ኣሎ እሞ ርእስና ንኣምላኽ ነግዝእ፣ ሽዑ መንፈስ ቅዱስ ክቆጻጸረና ክጅምር እዩ። ዝወደሓንኩም ጎይታ ይባርኩም።